ኣብ ጋና ዘመነ ስልጣኑ ተዛዚሙ ዘሎ ፕሬዚደንት ናና ኣኩፎ ኣዶ ሃገሩ ንኹሎም ናይ ሃገራት ኣፍሪቃ ፓስፖርት ዘለዎም ዜጋታት ናብቲ ሃገር ንኽኣትዉ ካብ ቪዛ ናጻ ከም ዝገበረት ዕላዊ ገይሩ። እቲ ዘመነ ስልጣኑ ኣብቂዑ ካብ ፕሬዚደንትነት ዝእለ ዘሎ ፕሬዚደንት እታ ሃገር ዝሓለፈ ወርሒ ሃገሩ ከምዚ ዓይነት ውጥን ከም ዘለዋ ገሊጹ እኳ እንተነበረ፣ ትማሊ ዓርቢ እዩ ኣብ ዝሃቦ መደረ እቲ ፖሊሲ ካብ ሓድሽ ዓመት ጀሚሩ ኣብ ግብሪ ከም ዝወዓለ ኣፍሊጡ ዘሎ። ብዙሓት ምስ ሓድነት ኣፍሪቃን ምትሕብባር ሃገራት ኣፍሪቃን ብዝተሓሓዝ ጎስጓስ ከካይዱ ዝጸንሑ ተንቀሳቐስቲ ድማ ነዚ ጋና ወሲዳቶ ዘላ ውሳነ ንኣፍሪቃውያን ዘሐጉስ፣ ንኣፍሪቃ ድማ ንቕድሚት ዘሰጉም ውሳነ እዩ ብምባል ኣድኒቖም ኣለዉ። ብተወሳኺ እቲ ናይ ጋና ውሳነ ኣብ መንጎ ሃገራት ኣፍሪቃ ንዝግበር ቁጠባዊ ምትሕግጋዝ ኣገዳሲ ምዃኑ ተገሊጹ ኣሎ። በዚ ኸኣ ጋና ናይ ኣፍሪቃ ፓስፖርት ዘለዎም ናብ ሃገራ ብዘይ ቪዛ ክኣትዉ ዘፍቀደት ሓምሸይቲ ኣፍሪቃዊት ሃገር ኮይና ኣላ። ኣቐዲመን ሩዋንዳ፣ ሲሽልስ፣ ጋምቢያን ቤኒንን ንኹሎም ናይ ሃገራት ኣፍሪቃ ፓስፖርት ዘለዎም ዜጋታት ብዘይ ቪዛ ናብ ሃገረን ንኽኣትዉ ኣፍቂደን ዝጸንሓ ሃገራት እየን ነይረን። ንዝሓለፉ 8 ዓመታት ፕሬዚደንት ጋና ኮይኑ ክሰርሕ ዝጸንሐ ፕሬዚደንት ኣኩፎ ኣዶ ካብ መጀመርታ ናይዚ ዓመት ጀሚሩ ኩሎም ናይ ኣፍሪቃዊት ሃገር ፓስፖርት ዘለዎም ዜጋታት ብዘይ ቪዛ ናብ ጋና ክኣትዉ ዘኽእሎም መምርሒ ብምጽዳቐይ ሕቡን እየ ክብል እዩ ንመወዳእታ ግዜ ንባይቶ እታ ሃገር ኣብ ዘስምዖ መደረ ዝተዛረበ። ንሱ ኣብቲ መግለጺኡ እቲ ተወሲዱ ዘሎ ውሳነ ንዞባ ናጻ ንግዲ ኣህጉር ኣፍሪቃን ኣብ ዓለም እናዓበየ ዝመጽእ ዘሎ ናይ ንግዲ ንጥፈታትን ንቕድሚት ዘሰጉም እዩ ክብል እንከሎ፣ ኣብ ግዜ መሪሕነቱ ቅድሚ 4 ዓመታት ጋና ኣባል ናይቲ ዞባ ናጻ ንግዲ ኣህጉር ኣፍሪቃ ከም ዝኾነት እውን ጠቒሱ እዩ። ጋና ቅድሚ እዚ ሕጂ ወሲዳቶ ዘላ ውሳነ ናብ ሃገራ ዜጋታት 26 ሃገራት ኣፍሪቃ ጥራይ እዮም ብዘይ ቪዛ ክኣትዉ ክተፍቅድ ዝጸንሐት። ኣብ ዝሓለፉ ቀረባ ዓመታት ግን እታ ሃገር ብዝሒ ዘለዎም በጻሕቲ ንምስሓብ ዝተፈላለየ ተበግሶታት ብምውሳድ ናብዚ ሕጂ ንኹሎም ዜጋታት ኣፍሪቃ ብዘይ ቪዛ ናብ ሃገራ ዝኣትውሉ ስጉምቲ እያ በጺሓ ዘላ። ኣብ ኤርትራ ኣህጉራውን ዞባውን ምትሕግጋዝ ንዘላቒ ልምዓት ኣብ ትሕቲ ዝብል ቴማ ሎሚ 4 ጥሪ ቅድሚ ቀትሪ ኣብ ኣስመራ ሆቴል ኣስመራ ፓላስ ኣህጉራዊ ዋዕላ መጽናዕትታት ኤርትራ ዝተኸፍተ ኮይኑ፣ ኣብቲ ዋዕላ ሚኒስተር ዜና ኤርትራ ኣብ ዘስምዖ መደረ ኣብ ልዕሊ ኤርትራ ብምምሕዳር ጆ ባይደን ጌና ዘይፍትሓዊ እገዳ ተነቢሩ ኣሎ ብምባል እቲ እገዳ ንኤርትራ ሃሳዪ ኮይኑ ምህላዉ ገሊጹ። ሚኒስተር ዜና ኤርትራ የማነ ገብረመስቀል ኣብ መደርኡ ኤርትራ ብኣህጉራዊ ሓይልታት ብፍላይ ድማ ብኣሜሪካን ሕብረት ኤውሮጳን ኣብ ልዕሊኣ ዝተነብረ እገዳ ምቅላስ ቀጺላ ኣላ። ኣብ 2018 ባይቶ ጸጥታ ውድብ ሕቡራት ሃገራት ኣንቢርዎ ዝጸንሐ እገዳ እኳ እንተተላዕለ፣ ካብ ሽዑ ጀሚሩ ግን ነቲ ብሰንኪ ን10 ዓመታት ዝተነብረ እገዳ ዝወረደ ክሳራ ኣብ ክንዲ ምኽሓስ ብኣሜሪካን ሕብረት ኤውሮጳን በይናዊ እገዳ እዩ ተነቢርና ክብል እንከሎ፣ እቲ እገዳ ኸኣ ንሓይልታት ምክልኻል ኤርትራ፣ ንፖለቲካውን ጸጥታውን ትካላት ኤርትራ፣ ከምኡውን ዓቕሚ ምክልኻል ኤርትራን ሰፊሕ ትካላትን ንምድኻም ዝዓለመ እዩ። ኣብ ልዕሊ እታ ሃገር ድማ ቀጻሊ ተጻባኢ መርገጺ ዘንጸባርቕ እዩ ኢሉ። ንሱ ኣብ መደርኡ ቀጺሉ፣ ውድብ ሕቡራት ሃገራት ብፍላይ ድማ ባይቶ ጸጥታ ውድብ ሕቡራት ሃገራት ዓለም ለኻዊ ቅልውላዋት ኣብ ምፍታሕ ዘለዎ ዘይውጽኢታውነትን ጉድለታትን ከጉልሕ እንከሎ፣ ዋላ እኳ ብባይቶ ውድብ ሕቡራት ሃገራት ዝሓለፉ ውሳነታት እንተሃለዉ፣ ከም ኣብ ቃዛ ተኹሲ ደው ምባል ዝኣመሰሉ ትርጉም ዘለዎም ስጉምታት ንምትግባር ዘይምኽኣሎም፣ እዚ ድማ ንወገናውነትን ፖለቲካዊ ምትእስሳርን ውድብ ሕቡራት ሃገራት ዘቃልዕ እዩ። ኣህጉራዊ ሕጋዊ ቅርጽታት ሓዊሱ ዓለማዊ መሓውር ምሕደራ ዘይሰርሕን ንኹሉ ዘይሓቁፍን ምዃኑ እዩ ብምባል ነቒፉ። ኣብዚ እዋን ኣብ ኢትዮጵያ ልዕሊ 9 ሚልዮን ህጻናት ብሰንኪ ግጭት፣ ዓመጽ፣ ተፈጥሮኣዊ ሓደጋታትን ከምኡውን ምዝንባል ካብ ትምህርቲ ወጻኢ ኮይኖም ከም ዘለዉን ልዕሊ 6,000 ኣብያተ ትምህርቲ ድማ ተዓጽየን ከም ዘለዋ ሓድሽ ጸብጻብ ውድብ ሕቡራት ሃገራት ገሊጹ። ብመሰረት እቲ ብትካል ህጻናት ውድብ ሕቡራት ሃገራት ወይ ዩኒሴፍ ወጺኡ ዘሎ ሓበሬታ፣ ልዕሊ 10,000 ኣብያተ ትምህርቲ ካብ ጠቕላላ 18 ሚእታዊት እታ ሃገር ዝውክላ ብሰንኪ ግጭትን ለውጢ ክሊማ ዘስዓቦ ኣሉታዊ ሳዕቤናትን ተሃስየን ተዓጽየን ኣለዋ ክብል እንከሎ፣ እዚ ኸኣ ውሑስን ተግባራውን ናይ ትምህርቲ ቦታ ዝያዳ ከም ዘነከየ ገሊጹ። ኣብቲ ጸብጻብ በብክልሉ ካብ ትምህርቲ ወጻኢ ኮይኖም ዘለዉ ህጻናት ኣመልኪቱ ተዘርጊሑ ኣብ ዘሎ ሓበሬታ ድማ፣ እቲ ዝለዓለ ቁጽሪ ህጻናት ካብ ትምህርቲ ወጻኢ ዘለውዎ ክልል፣ ክልል ኣምሓራ ኮይኑ፣ 4.4 ሚልዮን ህጻናት ካብ ትምህርቲ ተኣልዮም ምህላዎም፣ ኣብ ኦሮምያ 3.2፣ ኣብ ትግራይ 1.2 ሚልዮን ህጻናት ካብ ትምህርቲ ተገሊሎም ምህላዎም ገሊጹ። ኣብ ክልል ኣምሓራ ክንድዚ ዝበጽሑ ቆልዑ ካብ ትምህርቲ ክበኹሩ ምኽንያት ዝኾነ፣ ኣብቲ ክልል ኣብ መንጎ ሓይልታት ፋኖን መንግስቲ ፈደራልን ሓያል ኲናት ይቕጽል ብምህላዉ ዘይምህላው ከም ዝኾነ፣ 47% ዝበጽሕ 4870 ኣብያተ ትምህርቲ ናይቲ ክልል ድማ ተዓጽዩ ምህላው ተገሊጹ። ካብዚ ኸኣ እቲ ልዕሊ 1500 ኣብያተ ትምህርቲ ጠቕሊሉ ከም ዝዓነወ እውን ተሓቢሩ ኣሎ። ሰበ ስልጣን ደቡብ ኮርያ ነቲ ካብ ስልጣኑ ዝተኣገደ ፕሬዚደንት ዩን ሶክ ዮል ክኣስርዎ ከም ዘይከኣሉ ይግለጽ ኣሎ። ቤት ፍርዲ ኣብ ልዕሊ እቲ ተኣጊዱ ዘሎ ፕሬዚደንት ብ3 ታሕሳስ ወተሃደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ከም ዘውፅአ ይዝከር። እዚ ትእዛዝ ዝወፀ እቲ ብክሲ ናዕብን ክድዓትን ሓያሎ መርመራታት ዘጋጥሞ ዘሎ ዩን ኣብ ዝሓለፈ ክልተ ሰሙናት ንሕቶ ንክቐርብ ዝቐርበሉ ሰለስተ ጻውዒት ዕሽሽ ድሕሪ ምባል እዩ። ድሕሪ እቲ ትእዛዝ ማእሰርቲ ምውፅኡ ነቲ ካብ ስልጣኑ ዝተኣገደ ፕሬዚደንት ኣብ ቀይዲ ንምእታው ፈተነ ተኻይዱ ነይሩ። ኣብቲ ፈተነ ልዕሊ 100 ኣባላት ፖሊስ ክሳተፉ እንከለዉ፣ እቲ ፕሬዚደንት ግና ኣብ ገዝኡ ን6 ሰዓታት ተዓጽዩ ድሕሪ ምጽናሕ ፖሊስ ኣብ ትሕቲ ቀይዲ ከእትዎ ኣይከኣለን። እቲ ምስ ጉጅለ ሓለዋ ጸጥታ ዩን ዝተገብረ ምድፍፋእ ንኣስታት 6 ሰዓታት ይቐጺሉ። ደገፍቱ ግን ነቲ መንበሪ ፕሬዚደንት ብምኽባብ መካይን ብምጥቃምን ነቲ ማእሰርቲ ከም ዝተኸላኸሉ ማዕከናት ዜና እታ ሃገር ይሕብራ ኣለዋ። እዚ ሕጂ ዝረአ ዘሎ ምዕባለታት ድማ ኣብ ፖለቲካ ደቡብ ኮርያ ተራእዩ ዘይፈልጥ ከም ዝኾነ እዩ ዝግለጽ። ፕሬዚደንት ደቡብ ኮርያ ብሃንደበት ድሕሪ ኣስታት 50 ዓመታት ንመጀመርታ እዋን ኣብ ኤስያ ወተሃደራዊ ሕጊ ድሕሪ ምእዋጁ ኣባላት ባይቶ ደቡብ ኮርያ ካብ ስልጣን ክእገድ ኣድሚጾም እዮም። ድሕሪኡ ዝሰዓበ ገበናዊ ምርመራ እዩ ነይሩ። እቲ ፕሬዚደንት ንሕቶ ምቕራብ ድሕሪ ምእባዩ ኣብ መጀመርታ ናይዚ ሰሙን ብናዕብን ስልጣን ብዘይግቡእ ምጥቃምን ተኸሲሱ ትእዛዝ ማእሰርቲ ወፂሉ እዩ ጸኒሑ። እቲ የመናዊ ክንፊ ፖለቲካ ዝኽተል መራሒ ሕጂ እውን ሓያል ደገፍ ዘለዎ ኮይኑ፣ በሽሓት ዝቑጸሩ ካብቶም ደገፍቱ ድማ ዓርቢ ወጻኢ ንገዝኡ ብምኽባብ ፖሊስ ንኸይኣስርዎ ተኸላኺሎም እዮም። መንግስቲ ኢትዮጵያ እቲ ብተደጋጋሚ ኣብ ገለ ክፋላት እታ ሃገር ዝረአ ዘሎ ምንቅጥቃጥ ምድሪ ኣሻቒልዎ፣ ናብቲ እቲ ምንቅጥቃጥ ምድሪ ዘጋጠመሉ ከባቢ ሞያውያን ክኢላታት ኣዋፊሩ ምህላው ሓቢሩ። ቤት ጽሕፈት ርክባት መንግስቲ ፌደራል ብቐዳም ኣውፂእዎ ኣብ ዘሎ መግለጺ፣ እቶም ኣብቲ ምንቅጥቃጥ ምድሪ ዘጋጠመሉ ከባቢታት ዝነብሩ ኣስታት 80,000 ዝበጽሑ ዜጋታት ቀዳምነታቶም ኣላልዮም ካብቲ ከባቢታት ንምርሓቕ ኣበርቲዖም ይሰርሑሉ ምህላዎም ክገልጽ እንከሎ፣ ነቲ ዘጋጥም ዘሎ ተደጋጋሚ ምንቅጥቃጥ ምድሪ ዝከታተሉ፣ ብሰንኪ እቲ ምንቅጥቃጥ ምድሪ መሬቶም ዝገድፉ ዜጋታት፣ ከምኡ ድማ ካልእ ከጋጥም ዝኽእል ጉድኣት ንምክትታልን ሓገዛት ንምቕራብን ሞያውያን ክኢላታትን ኣባላት ህጹጽ ረድኤትን ናብቲ ከባቢ ተዋፊሮም ከም ዘለዉ እውን ተሓቢሩ። ኣብ ኢትዮጵያ ኣብዚ ዝሓለፈ ቀረባ መዓልታት ጥራይ ኣብ ክልላት ዓፋር፣ ኦሮምያን ኣምሓራን ብተደጋጋሚ ምንቅጥቃጥ ምድሪ ዘጋጠመ ኮይኑ፣ ገለ ድማ ክሳብ ከባቢ ኣዲስ ኣበባ ከም ዝተሰምዐ ይሕበር። ነቲ ጉዳይ ብዝምልከት ብኣገልግሎት ርክባት መንግስቲ ኣብ ዝወፀ መግለጺ፣ እቶም ፍጻመታት ብዓቐምን ብተደጋጋምን እናወሰኹ ይመጹ ከም ዘለዉ ተገሊጹ ኣሎ። ኣብ ርእሲ እዚ ብሰንኪ እዚ ምንቅጥቃጥ ምድሪ ኣብ ክልል ዓፋር ኣጋጢሙ ዘሎ ምንታግ እሳተ ጎመራ እውን ክትትል ይግበረሉ ምህላው እውን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።